كم زفلت اب تاريخ دهساس طفر قداماي اورح اغرو زنبره طفرتنيا امريكاوي نيل ارمسترونغيو نزمر مرت طفر نمكياد مسكال ايو صعناتهم بعسر حمله شنچعتم يتسانچعتن ابتا بلانيت زعلبت مكوركور طفركا ابولو 11 يام حبرات منقسات أمريكان حبري سوفيتن أبتوان نبلانيت ورحي من قديمو دهساسا أبهلخ زمل أود الدرين تشايمن نيران إذا خانا أبتا بلانيت كتبت صح مخال كم ملكت كل مداوي حيلن لعلنان يتأمو تأصل زنبرهايو كليتين هاقرات زكايدو فتنتات بتراغامي كفشل ترأيو أموداتا جن أمريكا نتي أبكا بيتشنكات شايمو زنبره تدراراوي فشلتات بمن كوركور أبولو 11 دبيساتو عالم كا نتدارجا ملو معالتي أبايتانا يتا بلانيت كسراسر دحر موعال نمصنعتي زخون 21.5 كيلوغرام حمدن أأمانن تماليو استملسة طفرتنيا بأنكرو تعزيواتون وديساتون إذا عب حلم الزجن بزي تراني حانتي لقوالن سيتي فتيمو خجار أي متخالن نيرو أرمسترونغ تلخو بعود نخفتم دحر مجارجا خوينا مريح تراست أوتت قوالن سيتني راتو نسالما مارغاريت هاميلتانيام مارغاريت هاميلتون بعسر شوعات تنحاسش حنش عد بيدن 36 أب كفل هاجر إنديانا أمريكا توليدام أبوها تفلسفاين قد أماين بمبارو نايسنا فلتاتن سنة قطرن زنبالة نخحادرا أخي الوايو أب عودة مرتي سنة قطر تغيطا دحرم تنعخا بشحنش عد 56 أب كوليج إيرلهام بقدماي ديجري تمرغت بدحر زي ولا كوا ناي ماسترس ديجري تمرتا خد قصل مديبان تنبرت بعل بيتا اب يونيفرسيتي هارفارد حقيه صنع بمنبارو قدم نسخ ود الويلا مدبا او وظفتو بحصرت ገንዘብ ካብ ትምርቱን ኸይሰን ኸሊላውን ስራሕ መምህርና ጀመረት ድሕሪ ግዜ ማርጋሬት ናይ ስነ ቁጽሪ ትምርታ ኣብ ዩኒቨርሲቲ ብራንዴይስ እንተቐጸለት ኢላ ናብ ከተማ ቦስተን ጋዕዘት قدم بعل بيتا تمرتو خود سلازنبرو ግን ሕጂውን ንዑን ምሕጋዝ ክትብል ስራሕ ኣቀደመት بشحنش عتميتن سوسان عبيت فتنة ناي انستيتيوت تكنولوجي ماساتشوستس بيجزياونات تقطرت اتسرح كونتات اير اب متنباي زحجز سوفتوير معبال نبرم دحرني حد عم السرح مارغاريت ابتو بيت فتنة ناي فيلما وتهدر وسرعات مكلاخلي نفرتي امريكا كما عبل اب سبجسه سيمي اتوميك جراوند انفايرمنت زسمي بروجكت مسكالوت كيلاتات كم ندافيت سوفتوير كوينا كساب شحنش عتميتن سوسان سلسن كتعي باب طرح ولام دحر بزح صعرن دخمن كا ننفرت وقع حبرو سوفيت بفلاي نتن نيكولاساوي بومب كشكاما زغلا استراتيجيكاوي نفرتي بروحو عمل لاي زحجز مسرادار تتحيزو زسرح فولي سوفتوير معبلت بز استمسطو ليقاونت نايتي انستيتيوت مارغاريت ابال نايتي نبرراو تلخو منكركر ابولو 11 زغلغل سوفتوير نمعبال زشابا شب زنبره بأسات 400 فلوطات مهندسات زقومه جوجله كتكون عدمه اقربلام مارغاريت مستجوجلو خينا نت سراح دحر مجمرا نوح كي صنحت دايركتورن تقاصصاريتن نايت بروجكت كتكون تمززت ابتوان بزعبا مهندسنا سوفتوير انجينيرين يكون كمبيوتر ساينس زستمرا ابيات تمرتي سلازينبرا نبعلوتي سوفتوير زبل قال وي امرون سلازينبرا اتوم بمارغاريت هاميلتون زمرحو ليقاونتي نتستو هابوم امام كابول قاويتو مكروم تبغيسوميم كون كغبرو زصعر نيروم شعو مارغاريت نتمس بصاتا خوينا ترخملو زنبرت سوفتوير ناي معبال سرح كمبيوتر انجينيرين زبل سم هابتوم كلاتهم مسارحتان حالفتنايتو يونيفرسيتين نازم سمعو نابل باديا እናብሉ ሰሐቅዋን ሓጫጭላን ነዝስ ኢንጂነሪንግ ክትብልዮ ዓገብ እናብሉ ከምግትዋ ዝፈተኑውን ውሕዳት ኣይነበሩን ምስ ግዜ ግን ስነ ሞጎታ ሲዕሩ ምዕባል ሶፍትዌር ኣዝዩ ዓሚቕና ግዳስን ስነፍልጠታዊ ዓውዱ ምዃኑ እናተጋህደ መጺው ዓላማ ናይቲ ብጠለብ ትካል ምርምር ጠፈር ኣሜሪካ ናሳ ዝምዕብል ዝነበረ ሶፍትዌር በረራዊ ተልእኾታ መንኮርኮር ብርሑቕ ንምቁጻር ነይሩ كند زخنا مارغاريت اتا منكركر اب اوان بررا صگمات مزغاطما كاب قصصر وصاي قرم مخانا نتي صگم بقصبت زلالي سرعه كمبيوتر نايتا منكركر كاب سرح وصاي اب زخنلو خا نتي زعقبو حبريتا سرسيرو بموصا نعو انبيبو نتي تكنيكاو صگما زفتح توسخ سوفتوير كدالو حساب اقربتن ابو صايتا سرحتن مارغاريت كم حلفيت مانجر نايت بروجكت متن اتا منكركر تلوخا بعوت فصيما بعوت كم تملس ام مغبارا زياده حلافنت سلستسمعه ابترف غزيا ليت خيترفه نتا لاورن زطمقتا هصان غال حيزا ابت بيت فتنه مرمر كتكايد تحدر نبرت
ላውረን ተግባራት ኣድያ ጸወታ ኮይኑ ስለስምዓ ዝነበረ ኣብ ጎደና ኮይና ንዘዝ ገበረቶ ክደግም ህርድክ ትብል ነበረት ሓደ ምሸት ማርጋሬት ኣብ ቤት ፈተነ ከም ኣመላ ደኒና ምርምር እናካየደት ከላ ላውረን ኣብቲ ኮምፒውተራዊ መቆጻጸሪ ገለ ነገር ጠወቀት እሞ እቲ መቆጻጸሪ ብኡንብኡ ግቢሉ ብምጥፋእ ስርሑ ኣቋረጸም በቲ ኩነታት ዝሰንበደት ማርጋሬት ጠንቆን ንምፍላጥ መርመራ ምስ ካየደት እቲ መቆጻጸሪ ኣካል ኮማንድ ሞድል ኣበረራን ከሎ ላውረን ብዘይፍላጥ ነቲ ናይ ቅድመ በረራ ፕሮግራም ጠዊቓ ናብ ስራሕ ከም ዘእተወቶ ኣረጋገጸት ሽዑ ኣብ እምሮኣ ሓደ ሓሳብ ብልጭ በላም ንሱ ድማ ኣብ እዋን በረራ መንኮርኮር ኣፖሎ 11 እቲ ጠፈርተኛ ካብ ዘይምስዋዓል ከምዚ ዓይነት ጌጋ ምስ ዝፍጽም ዕጩኡን ዕጫታ መንኮርኮርን ጥፋኣት ከም ዝኸውን ክበርሃላ ኸኣለም እቲ ምኽንያት እቲ ናይ ቅድመ በረራ ፕሮግራም ምስ ዝኽፈት ከቢድ ጽዕነት ፈጢሩ ንኹሉ እቲ ናይ ጉዕዞ ጠፈር ኮምፒውተራዊ ሓበሬታ ስለ ዝድምስሶዩ በዚ ኸኣ እታ መንኮርኮር ካብ ቁጽጽር ወጻኢ ወይ ፋልል ኮይና ክትሕንበብ ትጅምር ማለት እዩ ማርጋሬት ኣብ እዋን በረራ ከምዚ ዓይነት ሓደጋ ንኸየጋጥም ዝከላኸል ተወሰኸ ሶፍትዌር ምምዕባል ኣድላይ ምዃኑ ንሓለፍቲ ናሳ ርእይቶ ኣቕረበተሎም ንሳቶም ግን ሶፍትዌራት ምብዛሕ ጸገማት ምርባሕ ማለት እዩ ብምባል ንርእይቶኣ ተሓሰምዎ ኣብ ክንድኡ ኣብ እዋን በረራ ነዚ ናይ ቅድመ በረራ ፕሮግራም እዚ ኣይትኽፈቶ ዝብል ናይ መጠንቀቕታ ሓበሬታ ነቲ ሶፍትዌር ለጠፍሉ ናሳ ቅድሚ ኣፖሎ 11 ክልተ መንኮርኮራት ጠፈር ኣብ 1968 1969 ናብ ከባቢ ፕላኔት ወርሒ ወንጭፉ ነይሩ እታ ኣፖሎ 8 ዘጠማቕ ቀዳሚት ግን ኣብ በረራን ከላ ጸገም ኣጋጢምዋ ምስ ተወንጨፈት ኣብ 5 መዓልታ እቲ ምስኣ ተሳፊሩ ዝነበረ ጠፈርተኛ ነቲ ናይ ቅድመ በረራ ፕሮግራም ብጌጋ ጠዊቑ ናብ ስራሕ እትይዎ ብኡ ንብኡ ድማ እቲ ናይ ሓበሬታ ስርዓተ ኮምፒውተር ካብ ስራሕ ወጻኢ ኮይኑ ብድሕሪ እዚ ነታ መንኮርኮር ንምድሓን ማርጋሬትን ጉጅላኣን ብህፁፅ ተጸውዑ ድሕሪ ናይ 8 ሰዓታት ምጽናዕት ኸኣ እቲ ድሮ ብውልቃዊ ጻዕሪ ማርጋሬት ማዕቢሉ ዝነበረ ሶፍትዌር ነቲ ዝጠፍአ ሓበሬታ ደልዩ ብምርካብ ጸገማ ከም ዝፈትሖ ገበሩ እቲ ሶፍትዌር ኣብ በኹሪ ፈተንኡ ብግቡእ ክሰርሕ ብምኽኣሉ ብፍላይ ንማርጋሬት ልዑል ሓጎስን ኩርዓትን ፈጠረላም ብድሕሪ እዚ ናሳ ነቲ ኣቐዲሙ ዝተሓሰሞ ምኽርን መምርሒታትን ማርጋሬት ብምልኣት ተቐበሎ ናሳ ኢንስቲትዩት ቴክኖሎጂ ማሳቹሴትስን ማርጋሬት ሃሚልተንን እታ ዝጽበዩዋ ዝነበሩ ዓባይ ዕለት 20 ሓምለ 1969 ሰዓት ኣኺሉ ደበኽበለት ኣብታ ዕለት መንኮርኮር ኣፖሎ 11 ንጠፈርተኛታት ኔይል ኣርምስትሮንግን ቡዝ ኣልድሪንን ኣሳፊራ ካብ መሬት ነቒላ ነወርሒ ኣምርሐት ግዳ ኣብ ጉዕዝኣ ሓያለ ጸገማት ኣጋጠማም ኣብ ባይታ ናይ ወርሒ ክትዓልብ ሒደት ደቓይቕ ምስ ተረፈ ድማ ተልኡ ኸኣ ክብርዕን ምዃኑ ዘመልክት ሓያለ ናይ ኮምፒውተር መጠንቀቕታ ኣላርም ከተስምዕ ጀመረት እቲ ጸገም ግን ናይ ሶፍትዌር ዘይኮነስ ብጉጉይ ኣገባብ ተገጣጢሙ ዝነበረ ናብ ራዳር ናይታ መንኮርኮር ጻዕት ዝልእኽ መሳርሒ እዩ ነይሩ መሃንዲሳት ናሳ ተልእኾታ መንኮርኮር ከይፈሽል ኣብ ከቢድ መዋጥር ተሸመሙ የግዳስ ሽዕውን እቲ ብማርጋሬትን ብጾታን ዝተመሃዘ ሶፍትዌር ደኣ ኣድሓናም እቲ ብሓደ ግዜ ዝተፈላለየ ዕማማት ከም ዝዓምም ኮይኑ ዝተዳለወ ሶፍትዌር ብመንገዲ እቲ ምስታ መንኮርኮር ዝተገጥመ ካልእ ሶፍትዌራት ኣቢሉ ነቲ ጸገም ኣለልዩ ባዕሉ ስጉምቲ ብምውሳድ ክፈትሖ ኸኣለም ብድሕሪ እዚ እታ ካብ ቁጽጽር ወጻኢ ክትከውን ተቓሪባ ዝነበረት መንኮርኮር ብሰላም ኣብ ወርሒ ዓለበት መሃንዲሳት ናሳ ነዚ ምስ ተዓዘቡ ብወሳነ ኣበርክቶ ናይቲ ኣሽሓት ሕንጻጻት ኮዳት ዝሓዘ ሶፍትዌርን መሃዝቱን ምሕር ተመሰጡን ተደሰቱን ኣብ መወዳእታ ኸኣ ናሳ ነቲ ሶፍትዌር እንተላይ ኣብ ፕሮጀክት ስካይላብ ማለት ናይ ፈለማ መደበር ጠፈር ኣሜሪካ ክጥቀሙሉ ወሰነም ማርጋሬት ኣብቲ ሞያ ምህንድስና ብደቂ ተባዕትዮ ጥራይ ተባሂቱሉ ዝነበረ እዋን ክኢላ ምህንድስና ሶፍትዌር ምዃና ኣመስኪራ ጥራይ ዘይኮነስ ሕብራት መንግስታት ኣሜሪካ ነታ ቀንዲ መተሓላለኽታ ዝነበረት ሕብረት ሶቪየት ቀዲማ ኣብ ወርሒ ክትረግጽውን ኣኽኢላታዮም ኣብ መፋርቕ 1970ታት ማርጋሬት ንኢንስቲትዩት ቴክኖሎጂ ማሳቹሴትስ ገዲፋ ኣብ ሓደ ብሕታዊ ትካል ክትዓይ ጀመረት ኣብ 1976 ድማ ምስ ካልኦት መሃንዲሳት ተሻሪኻ ሃየር ኦርደር ሶፍትዌር ዝተሰመየ ኣብ ምዕባል ጌጋታት ዝኽተል ሶፍትዌር ዝነጠፍ ኩባንያ ኣቁመት ክሳብ 1984 ከኣ ከም ማናጀር ኮይና መርሓቶ ኣብ 1986 ግን ማርጋሬት ነዚ ኩባንያ እዚ ጠንጢና ሃሚልተን ቴክኖሎጂስ ዝጠመቐቶ ካልእ ተመሳሳሊ ሶፍትዌር ኣብ ምዕባል ዝነጥፍ ናይ ባዕላ ኩባንያ መስረተት ማርጋሬት ኣብ ምዕባል ሶፍትዌር ኣፖሎ ብዝገበረቶ ፍሉይ ኣበርክቶ ካብ ዝተፈላለዩ ወገናት ብዙሕ ሽልማት ውሒዙላዩ ገለ ካብኡ ኣብ 2003 ካብ ናሳ ወርቂ መዳልያን ብዙሕ ገንዘባዊ ሽልማትን ተበርኪቱላ እቲ ገንዘባዊ ሽልማት ናሳ ኣብ ታሪኹ ንውልቀ ሰባት ካብ ዝሃቦም ሽልማት እቲ ዝበዝሐ እዩ ነይሩ
ኣብ 2016 ውን ሜዳልያ ናጽነት ዝበሃል ዝኸበረ ሽልማት ኣሜሪካ ካብ ኢድ ፕሬዚደንት ነበር ባራክ ኦባማ ተቐቢላ። ማርጋሬት ሃሚልተን እቲ ኣብ ፈለማ 30ታት ዕድመ እንከላ ዘበገሰቶ ዓውዲ ምህንድስና ሶፍትዌር ሎሚ ብደረጃ ዓለም ናብ ኣስታት $1 ትሪልዮን ዝግምገም ርእሰ ማል ዘለዎ ደርማስ ኢንዱስትሪ ኮይኑ ይርከብ። ዘኸበርኩም ተኸታተልትና ንሎሚ ዝበልናዮ ትሕዝቶ ዝሰማዕኩም እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጽእኩም ጸጽብቑን ዓኹም ይኹን።